ኣብዛ ቪድዮ እዚኣ ድማ ረብሓታትን ጥቕምታትን ጉድኣታትን ናይ ክሬዲት ካርድ ክንርኢ ኢና ማለት እዩ። እንታይ ክሬዲት ካርድ ረብሓ ዘለዎ? ረብሓ እንድሕር ኢልና ቢልድ ክሬዲት ስኮር ናትካ ቢልድ ክትገብር ትኽእል ኢኻ። ሪዋርድ ፖይንት ኤርን ክትገብር ትኽእል ኢኻ። ከምኡ እውን ውሕስነት ኣለዎ። ከምኡ እውን ሳምታይምስ ንኢመርጀንሲ ወይ ድማ ሃንደበት ነገራት ኣብ ዘጋጥሙኻ ነገራት ንዕዳ ክትጥቀሞ ትኽእል ኢኻ ማለት እዩ። እዚ ገለ ረብሓታት እዩ ማለት እዩ። እቲ ጉድኣት ወይ ድማ እቲ ኮንስ ናቱ እንታይ ምስ ትብሉኒ፣ ሃይ ኢንተረስት ሬት ኣለዎ። ኣብ ሰዓትካ እንድሕር ዘይትኸፍል ሃይ ኢንተረስት ሬት ኣለዎ። ሓንቲ ግዜ እንድሕር ሚስ ምስ ትገብር ኣብ ክሬዲት ስኮር ናትካ ኣዝዩ ጽልዋ ከምጻልካ ይኽእል እዩ ማለት እዩ። And then ብዙሕ ዕዳ ከዓ ክዓቢ ይኽእል እዩ ማለት እዩ። ሓንሳብ እንድሕር ብግቡእ ዘይተጠቂምካሉ ጠቕላላ ሜስድ ኣፕ ክኸውን ይኽእል ማለት እዩ። So እዚ ሓደ ካብ ዝዓበየ ማለት እዩ። So ብዓብዩ ከዓ ኢዚ ስፐንድ ክትገብር ማለት እዩ። መቸም ካብ ጅባኻ ኣውፅእ ኣቢልካ 100 ዶላር ክትጥቀምን ብክሬዲት ካርድ ጣዕጣዕጣዕ ክተብል ከለኻን ኣዝዩ ኣዝዩ ፍልልይ ዘለዎ ማለት እዩ። So ክሬዲት ካርድ ብዙሕ ረብሓታት ኣለዎ። ሰኪር እዩ፣ ውሕስነት ኣለዎ። ንኦንላይን ሾፒንግ፣ ንኦንላይን ነገራት ክትገዝኣሉ ክትጥቀመሉ ኣዝዩ ፅቡቕ እዩ። ፍሌክሲቢሊቲ ወይ ድማ ናፅነት ኣለዎ። ከምኡ እውን ኣብ ተመሳሳሊ ግዜ ከዓ ብዙሕ ገንዘብ ንክተጥፍእ ከዓ የተባብዓካ እዩ ማለት እዩ። So ስለዚ ክሬዲት ካርድ ፅቡቕ ድዩ ሕማቕ ድዩ ንዝብል ሕቶ፣ ሕማቕ ኣይኮነ፣ ፅቡቕ ኣይኮነ። ንስኻ ከመይ ትጥቀመሉ እዩ ኣብ ናትካ ፍልጦ ወይ ድማ ናትካ ርድኢት ኣብ ክሬዲት ካርድ ከመይ እዩ ዝምርኮስ ማለት እዩ። እንድሕር ፅቡቕ ርድኢት ኣለካ ኮይኑ ወይ ፅቡቕ ኣፍልጦ እንድሕር ኣለካ ኮይኑ ብግቡእ ክሬዲት ካርድ ክትጥቀመሉ ትኽእል ኢኻ ማለት እዩ። እንድሕር ሸብዳዕዳዕ ትብል፣ እንድሕር ብዙሕ ገንዘብ ጠባይ ባህርያትካ ኣብ ገንዘብ ጠቕላላ ናይ ምሕሻሽ ብፍላይ ልምዲ እንድሕር ኣለካ ኮይኑ ኩለን ክሬዲት ካርድ ጌርካ ክትጠፍእ ትኽእል ኢኻ ማለት እዩ። ወይ ድማ ፅቡቅ ገይሩ ከህትፈካ ይኽእል እዩ ማለት እዩ። እንድሕር ጥንቁቅ ኮንካ፣ እንድሕር ብግቡእ ስቴትመንት ናትካ ወርሓዊ ቸክ ትገብር ኮንካ ከዓ ውሕስነት ሂቡ ክሬዲት ካርድ ናትካ ክጠቕመካ ይኽእል ማለት እዩ። Hey, by the way, let me give you one other tips ማለት እዩ። ኤቭሪ የር 2-3 ዓመት ክሬዲት ካርድ፣ ሓንቲ ክሬዲት ካርድ ሒዝኩም ኣይትኸዱ ማለት። እንታይ ደኣ ኩሉ ግዜ ድሕሪ ዓመት ቁርፅ ኣቢልኩም ጓሓፍዋ፣ ሓድሽ ኣዝዙ። እቲ ምንታይ ክሬዲት ካርድ ናምበር ናትኩም ኣብ ኩሉ ኦንላይናት ወይ ድማ ኣብ ኩሉ ነገራት ስለዝኸይድ ንክትስረቑ ወይ ድማ ሃክ ንክትኮኑ ቀሊል ማለት እዩ። So እቲ ዝነበረ ብምሉእ እንድሕር ካንስል ገርኩማ ወይ ድማ እንድሕር ቀዲድኩማ ሓድሽ እንድሕር ሂብኩም፣ ሓድሽ ናምበር ስለ ዝህብኹም ክትድሕኑ ትኽእሉ ኢኹም ካብ ስካመር ማለት ወይ ድማ ካብ ስርቂ ክትድሕኑ ትኽእሉ ኢኹም ማለት እዩ። ንክሬዲት ካርድ ዝምልከት ኣብ ዩቱብ ሙሉእ ቪድዮ ኣሎ፣ ኣቲኹም ክትመሃሩ ከዓ ይላበወኩም ወይ ተባብዓኩም። ምሳኹም ፀናሕኩም ማእከለ። ስለቲ ኩሉ ግዜ ትገብሩለይ ደገፍን ምትብባዕን የመስግን። ሰላም።